ታሪኽና ታሪኽ ኣንክሮ ዓለም ትመሃሮ። ብግብራውን ተጨባጥን ናይ ታሪኽ መለክዒታት እናኽረአ ከም ኤርትራ ገይሩ ንፍሕሶ ማሕለኻታትን ተጻብኦታትን ዝበድሀ ህዝቢ የለን። ኣንጻር ናይ ፊት ንፊት ዘንቀዱ ናይ ጎረቤት ተጻባእቲ ሓይልታትን ሃገራትን ጥራይ ዘይኮነ፣ እንተላይ ካብ ኣርባዓታት ሓምሳታት ዝጀመረ ዝርያ ናይ ተበራረይቲ ርእሰ ሓያላን ዝሰዓረ ህዝብን ሃገርን እዩ ሃገር ኤርትራ። ህዝቢ ኤርትራ ሓይሊ ማለት ምሕባጥ ቅልጽምን ክሳብ ዓንቀርካ ምዕጣቕን ዘይኮነ፣ ሓይሊ ማለት ተሪር ሓጺናዊ ሓድነትን ንምእኩት ቁጽርኻ ናብ ኣርባሕታ ቀይርካ ተኣምር ከም ዝስራሕ ከም ዝከኣልን ዘመስከረ ህዝቢ እዩ። ህዝቢ ኤርትራ ንስለ ፍትሓዊ ርእሰ ውሳኔኡን ሃገራውነቱን በይኑ ኣብ በይኑ ብምዃን ብዘይ ዝኾነ ይኹን ደገፍ ርእሰ ሓያላን ሕሩያት ብምኽፋል ብድሕሪ ዝተናውሐ ቃልሲ ነታ ሃንቀውታ ዘመናት ዝኾነት ናጽነቱ ከረጋግጽ ዝኸኣለ ህዝቢ እዩ። ነዛ ጨቢጥናያ ንርከብ ናጽነት ንኸይትጭበጥ ካብ ርእሰ ሓያላን ጀሚርካ ክሳብ ተበራረይቲ ናይ ታሪኽ ወይጦታት ዝፈጸምዎ ናይ ታሪኽ በደልን ዘስደምም ግህሰት ሕግን ዓለቑን ድማ ወለዶታት ክዝክርዎ ዝነብሩ ፍጻሜ ታሪኽ እዩ። በዚ መንጽር እናኽረአ እምበኣር ህዝቢ ኤርትራ ንፊት ንፊት ዝገጠምዎ ተበራረይቲ ጸላእቲ ጥራይ ዘይኮነ ስዒሩ እንተላይ ንርእሰ ሓያላን ዝሰዓረ ህዝብን መሪሕነትን እዩ። ሕጂ እውን እንተኾነ እዚ ታሪኽ ኣርባዓታትን ሓምሳታትን ክድገም ናይ ምድላይ ኣብ ልዕሊ ህዝቢ ኤርትራ ብኣሜሪካ እቲ ስጉርን ግሉጽን በደል ኣይተረፈን። እቲ ከም ሓጺን ዝምትራሩ ሓድነትን ንርእሰ ሓያላን ዝስዕር ረቂቕ ምስጢራቱን ግን ወትሩ ንኹሎም ድንዕ ንዝበሉ ጸላእቱ መሰባህረረ እዩ። ከም ህዝቢ ኤርትራ ቅኑዕ እናሃለወ ዝተበደለ፣ ናጽነቱ ዝግብኦ እናነበረ ዝተጠልመ ሃገር ወይ ህዝቢ የሎን ክበሃል ይከኣል እዩ። ይኹን ግን ኩሉ ግዜ መሰስ ኢሉ ብዓወት ይወጽእ። ንኹሎም ዘንቀዱ ተጻባእቱ ድማ ድነ ሕፍረት ብምኽዳን ናብ ናይ ታሪኽ ጓሓፍ የእትዎም። በዚ ምኽንያት እዚ ኢና እምበኣር ዝኸበርኩም ሰማዕትና ንሎሚ ጎኒ ጎኒ ምስትምቓር ጣዕሚ ዜማታትና ታሪኽና ታሪኽ ኣንክሮ ዓለም ትመሃሮ ብዝብል ቴማ መጺናኩም ዘለና። ነዛ ጣዕሚ ዜማ ምልስ ኣቢለ ከስምዓኩም እየ። ምስትምቓርኩም ንዕድም ክቡራትና። ክቡራትን ክቡራን ሰማዕትና፣ በሃር ድምፃዊ በረኸት መንግስተኣብ ዘዜማ ጣዕሚ ዜማ ህዝቢ ኤርትራ ጅግና ህዝቢ ትብል ጣዕሚ ዜማ ከተስተማቕሩ ጸኒሕኩም። ሕጂ ድማ ናብዛ ትስዕብ ርእይቶታትኩም እትብላ ሳልሳይን ናይ መወዳእታን ክፋል ኣለና ትብል ጣዕሚ ዜማ ክሳዕ ከተስተማቕርዋ ክትጸንሑ ናባ ክብለኩም፣ ድሕሪኣ ሓንቲ ደርፊ ናባኹም ከብል እየ። ኣለና፣ ኣለና፣ ኣለና ከም ቀደም ኣብ ጉዳይና ሃገር ፍጹም ዘይንቀደም ኤርትራውነትና ውርሻና እዩ ሓፍረትና ዓቕሚ ምጽሓፍ። ንሕና ኢና ንሕና ንሕናቶም ናይ ቀደም ኣብ ጉዳይ ናይ ሃገር ፍጹም ዘይንቕደም ኤርትራውነትና ውርሻና እዩ ዓቕሚ ምጽሓፍ። እዛ ጣዕሚ ዜማ ጸኒሕና ብርእይቶታትኩም ክንምለሳ ኢና። ክሳብ ናብኡ እንሰጋገር፣ ሕጂ እውን ኣብ ወራር ከዳሚ ጭፍራ ወያነ ዝተዜመት ጣዕሚ ዜማ ሓንቲ ናባኻትኩም ከብል እየ። ሓይሊ ማለት ሕጊ ኣይኮነን፣ ሕጊ እዩ ሓይሊ እትብል ምስዚ ንፖለቲካዊ ምንቅስቓስ ሓሊፉ ካብ መጀመርያ 60ታት ዝፈለመ ንናይ 30 ዓመታት ብመሪር ኩነት ዝሓለፈ ብረታዊ ቃልሲ ብዓወት ኣሰኒፉ ሃንቀውታ ዘመናት ዝኾነት ናጽነት ንህዝቡ ኣጎናጺፉ ብድሕሪ ናጽነት ንዘጋጠመ ወራር ከዳሚ ጭፍራ ወያነ ብጅግንነት ስዒሩ ናብዚ ሕጂ ዘለናዮ መስተርሆት ሰላም ብሳላ ነቕ ዘይብል ሓጺናዊ ጽንዓቱ ክበጽሕን ክጓነጸፍን ዝበቕዐ ህዝብን ሃገርን እዩ። እዚ ንኣስታት ሓደ ክፍለ ዘመን ርእሰ ሓያላን ሃገራት ዝተበራረያሉ ብፈታንን ጽንኩርን ኩነት ዝሓለፈ ህዝቢ፣ ህዝቢ ኤርትራ ኮይኑ እምበር ንኽብደት'ቲ መስገደል ዝኾነ ይኹን ካልእ ህዝብን ሃገርን ክጻወሮ ኣይምኸኣለን። ስለ ዝኾነ እዩ ኸኣ ንሎሚ ኣብዚ መደብ ጎኒ ጎኒ ምስትምቓር ናይ ክልቲኡ ገጻት ጣዕሚ ዜማታትና ታሪኽና ታሪኽ ኣንክሮ ዓለም ትመሃሮ ብዝብል ቴማ መጺናኩም ዘለና። እወ፣ ታሪኽና ታሪኽ ኣንክሮ፣ ዓለም ትመሃሮ። በይኑ ኣብ በይኑ ንምእኩት ቁጽሩ ብረባሕታ ቀሚሩ ኣንጻር ርእሰ ሓያላን ገጢሙ ዝዕወት ህዝቢ በርሀ ጸልመተ ንኸንበርክኽዎ ብማዕበላዊ ተጻብኦታት እናኽብድህዎ መሊሱ ዝስውድ ሓድነታዊ ጥምረቱ ናብ ኣልበላዊ ባርዕ ቀይሩ መሊሱ ዝሓንን ህዝቢ፣ ብሉጽ መሪሕ፣ ብሉጽ ህዝቢ ይኸውን። ኣለና፣ ኣለና፣ ኣለና ከም ቀደም ኣብ ጉዳይ ናይ ሃገር ፍጹም ዘይንቀደም ኤሪትራውነትና ውርሻናዩ ሓቦ ጽንዓት ዓቕሚ ምጽዓር። ንሕና ኢና ንሕና፣ ንሕና ቶም ናይ ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም፣ ኤርትራውነትና ውርሻናዩ ምርኣይ ዓቕሊ ምቕላስ። ክቡራትን ክቡራንን ሰማዕትና፣ ሕጂ ድማ ብተኸታታሊ ነቕርበልኩም ዘለና ዝኽርታትኩም እትብላ ዘለኹም ጣዕም ዜማ ኣለና ትብል ኣብ ግዜ ወራር ጭፍራ ወያነ ዝተዜመት ርእይቶታትኩም ክትቡና መስመር ከፊትና ኣለና። ተሳተፉ፣ ብኽብሪ ክንቅበለኩም ኣብ መስመር ኣለና። ሳልሳይን ናይ መወዳእታን ትሕዝቶኣ ዝኽርታት ተካፍሉላ እያ ሎሚ። ኣለና ክትነብሪ ከቢርኪ ብኣና፣ ካብ ኮንኪ ንስኺ ዋሕስ መንነትና። ብኣና ትኾርዒ ብኣኺ ንሕበን፣ ክቡር እዩ ዋጋኺ ብቐሊል ዘይትመን። ሕልምና ንስኺ፣ ባህልና ንስኺ፣ ሕልምና ንስኺ፣ ባህልና ንስኺ። ኣለናልኪ፣ ኣለና፣ ኣለና፣ ኣለናልኪ፣ ኣለና። ኣለና ደቅኺ ክትምዕብል ተላ፣ ሽግርን መከራን ምእንታኺ ንጸላ። ዘይስገር ሰግር ብጽንዓት ብሓቦ፣ ነምጽኣልኪ ራህዋ ኣሕሊፍና መጋብቦ። ዝኽርታትኩም ኣብዛ ትኸይድ ዘላ ጣዕሚ ዜማ ኣለና ትብል ገለ ካብ ትሕዝቶኣ ንምጥቃስ፣ ኣለና፣ ኣለና ከም ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም፣ ኤርትራውነትና ውርሻዩ ሓቦ ጽንዓት፣ ሕመረቱ ንቕሓት። ንሕና ኢና ንሕና፣ ንሕናቶም ናይ ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም፣ ኤርትራውነትና ውርሻዩ ምብርራይ ዓቕሊ ቀላይ። ሄሎ፣ እግር ኣምላኽ፣ ደሓን ዶ? ከመይ ከ ተዓቢቱ? ሰላም ድዩ? ኩሉ ኣማን እዩ። ኣራይ፣ ታሪኽና ታሪኽ ኣንክሮ ዓለም ትመሃሮ እንድዩ። ሕጂ እንታይ እየ ዝብል ኣነ መስለካ፣ ሓያል ኩሉ ግዜ ቆራጽነትን ትብዓትን ተወፋይነትን ልዑል ጸጋ ይኸውን ሓያል መሪሕነት። ናይ ብሓቂ፣ እወ። እዚ ስለ ዝኾነ ኸኣ እቲ ናይ ህዝባዊ ግንባር ታሪኽ ከኣ እዛ ጭፍራ ትማል ትማል ደደቢት ኣውሪድዋ ዝነበረ ኣብ ኣዲስ ኣበባ ዘብጻሕናያ ኣንጻርና ተበጊሳ ዘላ ንዓና ንኤርትራውያን ድሕሪት ኣይመልሱናን እዮም ዋላ ሓንቲ። ንሕና ኤርትራውያን ከኣ ቆራጻትን ንፉዓትን ውፉያትን ልዑል ዝኾነ ሞራልን ሓቦን ዘለና ስለ ዝኾነ፣ ተወፋይነት ስለ ዘለና ንኹሉ ክንምክቶ ከም ንኽእል ኣነ ይኣምን። ብተናጸልከ እዛ ጣዕመ ዜማ እዚኣ ስምዕ ክተብላ እንከለኻ፣ እንታይ ፍጻሜታት ናይ ታሪኽ ቅጅል ይብሉኻ? እወ፣ ነዚኣ ክዝክር ከለኹ ኩሉ ግዜ ምስዚ ናይ ወራር ወያነ ዝመጸና ኣብ 98፣ እሞ ኣብቲ ቀዳማይ ወራር ዝነበረሉ እዚ ኩሉ ናይ በዓል ባድመ ልዑል ዓለም ከኣ እዚ ኩሉ ዘራያት ካልእ ነገራት ኣንጻርና ተበጊሳ ኣሜሪካ እሞ ከኣ ኣብ ዘይሓሰብናዮ ዓዘቕቲ እተወትና ብዘይደለናዮ ንሕና ነዚ ኩሉ እዚ ተጻብኦታት ሓሊፉ መንግስትና ንዝኾነ ይኹን ህዝብና ይኹን ኣብ ደገ ዘሎ ውሽጢ ንዝኹሉ መኪቱ ኣብ ዝለዓለ ደረጃ ኣላሽ ምስ ኣበሎም ንጸላእቲ፣ እዚ ሓያል ዝኾነ መሪሕነት፣ እዚ ሓያል ዝኾነ ተወፋይነት፣ እዚ ሓያል ዝኾነ ጽኑዕ ኣረኣእያታት ዘሎ፣ ነዚ ኩሉ እዚ ከም ዝመከቶ ከኣ ኣነ እዚ ዓቢ ሞራል እዩ ማለት እዩ። ጽቡቕ ገብረ ኣምላክ፣ ኩሉ ዘዝተፈብረኸ ሽርሒ ኣይሰርሐን ፈሺሉ ኢልካና። ብስም ኩሎም ሰማዕትና ኣዚና ነመስግነካ። ሓራይ፣ ሓራይ፣ ሓራይ ዮናስ። ክቡራትን ክቡራን ሰማዕትና፣ ኣብዛ ኣለና ትብል ጣዕሚ ዜማ ዝኽርታትኩም ኣካፍሉና። ኣብ ግዜ ወራር ከዳሚ ጭፍራ ወያነ ዝተዘየመት ጣዕሚ ዜማ እያ። ስለዚ ብ126733 ወይ ድማ 127749 ኣብ መስመር ኣለና። ታሪኽና ታሪኽ ኣንክሮ ዓለም ትመሃሮ እናበልና ዝኽርታትኩም ክንቅበል ኢና። ደሓን ዶ ዮናስ? ከመይ? ደሓን ዶ? ኣነ ገነት እየ። ከመይ ቀኒኻ ገነት? ደሓን ዶ? በቃ እታ ደርፊ ብቐንዱ ወላ ህዝቢ ኤርትራ ብምሉኡ ኩሉ ግዜ እንታይ ኣለና እዩ ኢልና ንብል ኣለና፣ ኣምላኽ ይመስገን። እዚ እንታይ ኢኻ ተወዳድር? ዝሓለፈ ታሪኽ ናይ ቃልሲ ሓሊፉ እቲ ሽዑ ዝነበረ ከኣ ሕጂ እውን ኩሉ ሳዕ ጅግና እዩ ህዝቢ ኤርትራ ናይ ብሓቂ። ኣለና ከኣ ምህላውና ከኣ ንዓለም የዛረብ ኣሎ ስለ ዘለና ማለት እዩ። ስለዚ ናይ ህዝቢ ኤርትራ ምህላውሲ ኣዚኻ ኢኻ ትድነቐሉ። ምኽንያቱ እንታይ ኢልካ ትሓስብ፣ ከም ህዝቢ ኤርትራ ዝተገፍዐ ኣብ ዓለምሲ የለን። እዚ ኩሉ ግፍዕታት ዝፍጸም ኣብ በዓል ኣቑርደት ኣዴታትና ጥባተን ክቑረጽ፣ እዚ ኩሉ ህጻውንቲ ብነፈርቲ ክድብደቡ፣ ሓንቲ መዓልቲ ዓለምሲ ተዛሪባትልናስ ኣይትፈልጥን እያ። ናይ ብሓቂ ዝገርመካ። ስለዚ ምህላውና እዩ ስጋብ ኣብዚ ኣብጺሑና። ሕጂ እውን ኣለና ኢና ንብል። ዓለም ዝበለት በል፣ ተዛረበት ትዛረብ፣ ጭጭ ትበል፣ ወላ ዝበለት እንተበለት ኩሉ ግዜ ህዝቢ ኤርትራ ብሃገሩ ዋጋ ዕዳጋ ዝበሃል ኣይፈልጥን እዩ። ኩሉ ግዜ ኣሎ ህዝቢ ኤርትራ። ስለዚ ኣለና። ናይ ብሓቂ እታ ደርፊ ከኣ ንኹሉ ወለዶ ማለት እዩ። ናይ ንግሆ ዝነበረ ናጽነት ዘምጸ ኣሎ፣ ንናጽነት ዝወሓሰ ኣሎ። ብሕጂ እውን እዚ ናይ ትማሊ ዋርሳይ ከማን ኣሎ። ስለዚ ኣለና ናይ ብሓቂ። ኣነ እታ ደርፊ መሳጢት እያ፣ ወላ እውን ንኹሉ ወለዶ ትገልጽ እያ ኢለ ይሓስብ ኣነ። ሓንቲ ግን ኣነ ንዓለም ናይ ብሓቂ ትገርመኒ፣ ንሕና ሓንቲ ነገር እንድሕር ደኣ ወሲንና ኩሉ ግዜ ኣብ ርእስና ንዓና ምሳና ክጭፍልቑና፣ ከምዚ ክእጉዱና ብጣዕሚ ኣብ ዓይኖም ኩሉ ግዜ ምህላውና ይገርመካ እዩ። ግን ንስዕር ምዃንና እቲ ሓቂ ረጊጽናዮ ምህላውና ጥራሕ ኣነ ንዓይ በቃ እሱ እየ ድኣምን። ሙሉእ ህዝቢ ኤርትራ ከኣ ከምኡ እዩ ድኣምን። ገነት ናይ ወትሩ ዓሚልና ኣዚና ኢና ነመስግነኪ። ትርጉም ህላዌና ብሓድነታዊ ቀለቤት ዝተጣመረ እዩ ኢልክና፣ የቐንየልና። ሃሎ ዮናስ፣ ሃይለ ሚካኤል ክፍለዝጊ ይበሃል። ካብ ሳንታቶ። ሕራይ ሃይለ ሚካኤል፣ ከመይ ኩሉ ነገር? ኩሉ ደሓን እዩ። ጽቡቕ። እሞ እዛ ደርፊ ንኣተኻ ዝኽርታትካ ክተካፍለና። እንታይ እየ ክብለካ ደልየ ዮናስ? ህዝቢ ኤርትራሲ ኣብዚ ሕብረተሰብና ሓደ ነገር ኣሎ ክነግረካ ኣነ። ሓንቲ ነብሰ ጾር ክትሓርስ ኮላስ ስረ ሰብኣየሲ ኣይተርእዩኒ ትብል። ዓለም ከኣኒ ስረ ኤርትራውያንሲ ኣይተርእዩና ትብል ኣላ። እወ። ሕጂሲ እንታይ እየ ክብል ደልየ መስለካ? ኒሕ፣ ሓቦ፣ ቆራጽነት፣ ዘይተበጋርነት ህዝቢ ኤርትራ ንዓለም ኣንቀጥቂጥዋ ኣሎ። ናይ ብሓቂ፣ እወ። እዚ ኸኣ ከምኡ እንዳለ ክቕጽል እዩ። ንሕጂ ዘይኮነስ ንውሉድ ወለዶታት ዝውረስ ዘሎ፣ ኩሉ ዝስነቕ ዘሎ ቀሊል ነገር ኣይኮነን። እዚ ስለ ዝኾነ ህዝቢ ኤርትራ በዚ ዘለዎ መስመሩ ዘለኣለም ክነብር ክኸይድ ከም ምዃኑ በዚ ርጉጻት ኮይነን ኣለዋ። ዓለም እንዳፈለጣና ከላ ንኽጭፍለቓና ኢለን ዘይሓስብኦ ዘይምህዝኦ ጉድጓድ የለን። ሕጂ እዚ ስለ ዝኾነስ ህዝቢ ኤርትራ ቀደም ዕዉት እዩ፣ ሕጂ ዕዉት እዩ። ጭፍራ ወያነ ደኣ እንታይ ደይሓሰቡልና፣ እንታይ ደይመሃዙልና፣ ኣማስኡ ግን እታ ዝኹዓቱልና ንዓና ጉድጓድ ባዕሎም ተደቕዲቖማ። ናይ ብሓቂ ሃይለ ሚካኤል። መርሓባ። ከምዚ ክትብሎ ዝጸናሕካ፣ እዛ ጣዕሚ ዜማ እዚኣ እውን እዛ ኣለና ትብል ዘላ ጣዕሚ ዜማ፣ ኣብቲ ርሱን ወራራት ዝነበረሉ እዋን እያ ተደሪፋ። ጸላእትና ከዳሚ ጭፍራ ወያነ መዓልቲ ናጽነት ኤርትራ ናብ መዓልቲ ሓዘን ክገብራ ኢሉ ብፈኸረ ኲናት ኣብ ዝወልዓሉ እዋናት ሽዑ ሰሙናት እያ ተደሪፋ እሞ፣ ኣብዛ ጣዕሚ ዜማ እንዳዘከርካ እንታይ ፍሉያት ፍጻሜታት ብልጭ ይብሉኻ? ኣብታ እዋን እዚኣ ዕለት 24 ግንቦት እያ ነይራ። በዓል ኣቦና ረመዳን መሓመድ ኑር፣ በዓሉ ክቡር ፕረዚደንት ኣብ ሜዳ ባሕቲ መስከረም ነቲ 24 ንምብዓል ኣብኣ ኮፍ ኢሎም ነይሮም። መካይን ከኣኒ ሰራዊትና ጽዒነን በቲ ቅድሚኡ ይኸዳ ነይረን። ኣብታ እዋን እቲኣ ሽዑ ኩሉ ህዝቢ ኤርትራ ይተሓሓዝ ኢሎም መንኩም መንኮብ ተተሓሒዙ ኣብኡ ሰላምታ ክገብር ከሎ እዚኣ ኩሉ ሻዕ ካብ ኣእምሮይ ዘይትሕከኽ። ናይ ብሓቂ ኣምጺኻያ። እወ። ሕጂ እቲ ህዝቢ ኤርትራ ኩሉ ሻዕ ኢዱ ምስ ተተሓሓዘ፣ ኩሉ ሻዕ ኢሉ ብሰላም ገይሩ ንነገር ክፈትሖ ፍትን፣ ንድመጾ ከኣ በቲ ግቡእ ምልሰሉ። ዮናስ ሓወይ፣ ቁሩብ ጠፊኤካ ከኣ ነይረ። ቀደም በቲ ቁሸት ከለኹ እቲ መስመርካ ረኽቦ ነይረ። ናይ ወትሩ ዓሚልና ነርካ ቀደም ኣይኮንካ፣ ሕጂ ዘኪረካ። ዚና ኢና ነመስግነካ፣ ቁሩብ ድምጺ ኣቲና እምበር ምቐጸልናካ። የቐንየልና። ሕራይ፣ ሕራይ፣ ዮናስ። ብቐሊል ዘይትመን ኢና ንስኺ፣ ባህልና ንስኺ፣ ኢና ንስኺ። ክቡራትን ክቡራን ሰማዕትና፣ 7 ደቃይቕ ይተርፋና፣ ተጠቐሙለን። ሄሎ፣ ዮናስ፣ ኤፍሬም። ኤፍሬም፣ መዓስከር ደንደን። ቀጽል ኤፍሬም። እወ፣ ኣነ ሕጽር ኢለ ክዛረብ፣ ከመይ ኢልካ፣ ዓለምሲ እንዳሰምዐት ጸማም እንዳርኣየት ዕውርቲ እንድያ። ንሕና ኤርትራውያን ድማ እቲ ሽግር ኣብ ቅድመና፣ መፍትሒ ከኣ ኣብ ኢድና ጥራይ ዶ ክውድእ። ኣዚና ኢና ነመስግነካ ኤፍሬም፣ ካብ መዓስከር ደንደን ብሓጺርን ገላጽን ሂብካና። ክብረት ሃበልና። ኢብራሂም ካብ ድርፎ። ብጣዕሚ ሓያል ዝኽሪ የዘኻኽረካ። ኩሉ ግዜ ኤርትራዊስ ንጡፍ ኣወዳድብኡ፣ ኣመራርሕኡ። ሕጂስ በቲ ኣመራርሓና ኣወዳድባና ስለ ዘይንጠራጠር ዝመጸ መጺኡ ሓይሊ ከም ነንክሎ ስለ ንዕወትሲ፣ ኤርትራዊ ኩሉ ግዜ ዘጠራጥሮ የለን። ብሕማቕ ይኹን ብጽቡቕ ኩሉ ግዜ ኣወዳድባና፣ ኣከያይዳና፣ ኣረጋግጻና ኤርትራውያን ፍሉያት። ነመስግነካ፣ ጽቡቕ ሓበሬታ ሂብካና፣ ክብረት። ቴንክ ዩ ዮናስ። ክቡራትን ክቡራን ሰማዕትና፣ ኣብዛ ትሰምዑዋ ዘለኹም ጣዕሚ ዜማ ዝኽርታትኩም ኣካፍሉና። ብ126733 ወይ ድማ 1277 49 ምሳኹም ዘለኹ ዮናስ ኣብርሃም ገርኣልፋ እየ። ደውሉ። ሄሎ፣ ፍጹም፣ ፍጹም ካብ ኣስመራ። እታ ደርፊ ብዙሕ እንድዩ ዝኽርታታ። ሓንቲ እንታይ ክብለካ ደላ፣ ኣነ ንዓኻ ብጣዕሚ እየ ዘመስግነካ። ካልኣይቲ፣ ኣነ ከም ትምኒት ሃገር ሃገር እስራኤል፣ ህዝቢ ህዝቢ እስራኤል፣ ኤርትራዊ እስራኤላዊ ዜጋ ኮይኑ ክኸብር ትምኒተይ እዩ። ወደሓንካ። ህዝቢ ኤርትራ በይኑ ኣብ በይኑ ኮይኑ ዝምክት ወትሩን እናሻዕን ሕፉር ህዝቢ እዩ ኢልካና። የቐንየልና ፍጹም። መርሓባ። ሄሎ ዮናስ፣ ከመይ ውዒልኩም? ሰናይት ይበሃል ካብ ኣስመራ። ሰናይት፣ ጽቡቕ ሱታፌ ደቂ ኣንስትዮ እውን ምንጉው ተበለ ክኣቱ ከሎ ደስ ይብለካ። ቀጽሊ። ሕራይ፣ ኣነ ኣብ ናይ ኤርትራዊ ጅግንነት እንድየ ክገልጽ ደልየ። ኣይኮነን ዶ እቲ ዓቢ ክንዲ ዓቕሚ ኣዳም ወይ ዓቕሚ ሰብ ዝኣኸለ፣ ማንም ንእሽቶ ቆልዓ ከማን ተማሃራይ ከሎ ኣብ ሳልሳይ ወራር ዘይርስዓኒሲ፣ ኣነ ንሃገረይ እንዳበለ ክጭፍር ከሎ ዝተማሃራይ የዘኻኽረኒ እዚ ደርፍኹም። ኤርትራዊ ኩሉ ግዜ ጅግና እዩ። ሰናይት፣ ኣቤት። እስኪ ኣብቲ እዋን እቲ ከምዚ ዝጠቐስክዮ ኩሎም መንእሰያት ኣብ ቅድመ ግንባር፣ ኣዴታት ድማ ኩሉ ዘድሊ ቀረባት ናይ ስንቂ ኹን ንውግኣት ዝገብርኦ ዝነበራ ዝተፈላለየ ነገራት ኣስተዋጽኦ፣ ሃገረይ ስልማተይ እንዳተባህለ፣ ብዘይ ሃገር ክብረት የለን እንዳተባህለ ዝካየድ ዝነበረ ኣብቲ እዋን እቲ ፉሕፉሕ ዝብል ሃገራዊ ኤርትራዊ መንፈስ ምልስ ኢልኪ ብኸመይ ትዝክርዮ ሰናይት? እዋ፣ ናይ ብሓቂ ታሽዓይ ክፍሊ ተማሃሪት እንድየ ነይረ። ሕጂ ናይ ብሓቂ ኣብኡ ዘሎ ስምዒት ዘሎ ህዝቢ ኤርትራ ጠቕላላ ተሓዚ የብሉን። እቲ ቆልዓ ከይተረፈ ወዲ 7 ዓመት በሽኮቲ ገዚኡ ንመካይን ክድርቢ ከሎ፣ ኣነ ንሃገረይ ብዓቕመይ ክኸይድ እየ፣ ዝተምሃርክዎ ክሳተፍ እየ ክብል ከሎ፣ እቲ ተምሃራይ ጥራይ ዓይኒ ዓይነይ ዝረኣየኒ። ኤርትራውነት እናሻዕን ብቐጻልን ብዕትብቲ ቀጻልነት ዝመሓላለፍን ዝወራረስን ይበሃል እሞ ብኸመይ ትገልጽዮ ሰናይት? ናይ ብሓቂ ማለት ንእሽተይ ኮንኩን እንድየ፣ ቁሩብ ቁሩብ ደርጊ እውን ኣርኪበ ድየ። ግን ኩሉ ግዜ ዋላ ኣብቲ ግዜ ደርጊ ኮይንና ንገብሮ ነበርና ደርፍን ኣብ ተምሃሮ ኮይንና ድሕሪ ናጽነት ንገብሮ ነበርናንሲ ናይ ብሓቂ መግለጺ የብሉን ኤርትራዊነትና። በርሀ ጸልመተ ሕጂ እውን ኣለና ኢልክና ሰናይት፣ የቐንየልና። በቃ ከምኡ እዩ። ሕጂ ከማንስ ንውላድና ኣርኪቡ ድሮ ወሊድና ንሕናስ ውላድና ከምኡ ዝብሎ ማለት እዩ። ኣነ ብዛ ዝኽሪ ናይ ዜማ ናይዛ ደርፊ ኣብ ሳልሳይ ወራር ኣነ ዝዝክረ ከምቲ ኣቐዲሙ ዝበሎ ሲ ማኪና ብኣደባባይ ክሓልፋ ከለዋ ብጽባሕ መስከረም ሲ ሕጂ ኮይኑ ይስማዓካ ማለት ሃገር ከድሕን እቲ ሰብ ኣለና ኢሉ ብኡ ክሓልፉ ከምዚ ሕጂ ኮይኑ ይስማዓካ። ኣብቲ እዋን እቲ ሲ ከቢድ ኲናት ነይሩ ማለት እዩ። ፍሉይ ትዝታ በቃ እዛ ደርፊ እዚኣ ክትብል ከላ እሱ እቲ ፍጻመታት ትረኣየን መንእሰይ ላዕልን ታሕትን ክብል ከሎ ሃገር ንምድሓን ማለት እዩ። ኣብ መወዳእታ እሞ በዚ ኣጋጣሚ እንታይ ትብል ቢንያም? ኣብ መወዳእታ በቃ እቲ ሕድሪ ናታቶም ምኽባር ሰብሲ ክርስዖ ከም ዘይብሉ፣ ኣብ ጸላእቲ ጽቡቕ ነገር ከም ዘየለ እዩ። ሕራይ ቢንያም፣ ወትሩን እናሻዕን ዋሕስ ህላዌና ኣብ ባዕልናን ኣብ ሓድነትናን እዩ፣ ኣብ መኸተናን እዩ ኢልካና፣ የቐንየልና። እወ፣ እወ። ኣለና፣ ኣለና፣ ኣለና ከም ቀደም ኣብ ጉዳይ ናይ ሃገር ፍጹም ዘይንቕደም ኤሪትራውነትና ውርሻናዩ ሓቦትና ዓቕሚ ምጽሓፍ። ንሕና ኢና ንሕና፣ ንሕና ቶም ናይ ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም፣ ኤርትራውነትና ውርሻናዩ ምርምራይ ዓቕሊ ጸላኢ። ሰማዕትና፣ ሕጂ ዝጸንሐ መደብ ተዘክሮታትን ዜማታትን ጉዕዞ ታሪኽና ሰዓትና ስለ ዝኣኸለ ኣብዚ ክንዛዝም ኢና። ዝመጽእ ሰሙን ድማ ብፍልይ ዝበለ ትሕዝቶን ብፍልይ ዝበለ ተዘክሮ ትብላ ካልእ ደርፍን ሒዝናልኩም ክንመጽእ ኢና። ክሳብ ሽዑ ኣብ ዘዘለናዮ ሰላም ዝሰፈኖ ቅነ ብምምናይ ዝሰናበተኩም ኣዳላውን ኣቕራብን እዚ መደብ ዮናስ ኣብርሃም ገርኣልፋ እየ። ኣለና፣ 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 ኣለና። ኣለና ክትነብሪ ከቢርኪ ብኣና፣ ካብ ኮንኪ ንስኺ ዋሕስ መንነትና። ብኣና ትኾርዒ ብኣኺ ንሕበን፣ ክቡር እዩ ዋጋኺ ብቐሊል ዘይትመን። ሕልምና ንስኺ፣ ሃገርና፣ ባህልና ንስኺ፣ ህይወትና፣ ሕልምና ንስኺ፣ ሃገርና፣ ባህልና ንስኺ፣ ህይወትና። ኣለናልኪ፣ ኣለና፣ ኣለና፣ ኣለናልኪ፣ ኣለና። ኣለና ደቅኺ ክትምዕብሊ ተሎ፣ ሽግርን መከራን ምእንታኺ ንጸሎ። ዘይስገር ንሰግር ብጽንዓት ብሓቦ፣ ነምጽኣልኪ ራህዋ ኣሕሊፍና መጻብቦ። ሕልምናን ጉዕዞናን ካብ ኮንኪ ንስኺ ሃገርና፣ ክትነብሪ ኣለናልኪ ንሕና ሰሚርና። ሕጂ እውን ከም ቀደም ብኽእለት ዝፍታሕ ማሕለኻ፣ ኣብ ሕማቕ ኣብ ጽቡቕ ኣለኹ ዝበልካ ንስኻ። ሰላምካ ይብጻሕካ ኣብ ዘለኻ ኣሊኻ፣ ኣንታ ሓላው ሃገር ኣንበሳ በረኻ። ኣለና፣ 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 ኣለና። ኣለና ክትነብሪ ከቢርኪ ብኣና፣ ካብ ኮንኪ ንስኺ ዋሕስ መንነትና። ብኣና ትኾርዒ ብኣኺ ንሕበን፣ ክቡር እዩ ዋጋኺ ብቐሊል ዘይትመን። ሕልምና ንስኺ፣ ሃገርና፣ ጋህድና ንስኺ፣ ህይወትና፣ ሕልምና ንስኺ፣ ሃገርና፣ ጋህድና ንስኺ፣ ህይወትና። ኣለናልኪ፣ ኣለና፣ ኣለና፣ ኣለናልኪ፣ ኣለና። ሽግርን ጸበባን ምእንተ ክትቀሮ፣ ዘይስገር ክሰግር ብጽንዓት ብሓቦ፣ መምጽኣይ ክራህዋ ኣሕሊፍና መጻብቦ። ሕልምናን ጉቦናን ካብ ኮንኪ ንስኺ ሃገርና፣ ስኪን ከነብሪ ኣለናልኪ ንሕና ሰሚርና። ሕጂ እውን ከም ቀደም ብኽእለት ክፍታሕ ማሕለኻ፣ ኣብ ሕማቕ ኣብ ጽቡቕ ኣለኹ ዝበልካ ንስኻ። ሰላምታ ይብጻሕካ ኣብ ዘለኻ ኣሊኻ፣ ኣንታ ሓላው ሃገር ኣንበሳ በረኻ። ኣለና፣ ኣለና፣ ኣለና ከም ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም። ኤሪትራዊ ሞትና ውርሻና እዩ ሓቦ ጽንዓት ዓቕሚ ንቕሓት። ንሕና ኢና ንሕና፣ ንሕናቶም ናይ ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም። ኤርትራውነትና ውርሻና እዩ ምርምራይ ዓቕሊ ጸላኢ። ኣለና፣ ኣለና፣ ኣለና ከም ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም። ኤርትራውነትና ውርሻና እዩ ሓቦ ጽንዓት ዓቕሊ ንቕሓት። ንሕና ኢና ንሕና፣ ንሕናቶም ናይ ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም። ኤርትራውነትና ውርሻና እዩ ምርምራይ ዓቕሊ ጸላኢ። ኣለና፣ ኣለና፣ ኣለና ወረስቲ፣ ኣብ ራህዋ ጸገማ ኣለና በሃልቲ፣ ኩሉ ብላ ሃገር ውርሻና እዩ ምድሪ ዓቕሚ ጸላኢ። ንሕና ኢና ንሕና፣ ንሕናቶም ናይ ቀደም፣ ኣብ ጉዳይ ናይ ሃገር ፍጹም ዘይንቕደም።